دحنا بكمبيوتر ريكورد خبره اما حجي بين يسمع له بين صبغ سمع له بموبايل تخيلا زلا دي ولا بخميا تاعتي زلا I don't know አይተረዳን አለው ማለት እግዚአብሔር መስገን ክብርን አምላኽኩም እቲ ህያው አምላኽ ረዲኦኒ በህይወት ብጥዕና ብድሓን ኣለኹ ሕጂ ኣብ ጀርመን ከም ዘለኹ ጽሒፈ ምክንያቱ እንታይ ኮይኑ ኢልኩም ከዓ ብዙሕ ስለ ተሓስቦ ማለት እዩ ድሓር ኣብ ጀርመን ከዓ ኣብያ ኣለኻ ክመጽእ እዩ ኣብ ማርስት ክብለኩም ሓሲበ ነረ ጁፒተር ወይ ከዓ ኡራኑስ ግን እስኪ ድሓን ሎ መዓልቲ ኣብ ኬል ዝበሃል ዓዲ ከም ዘለኹ ክትፈልጦ ማለት እዩ እግዚአብሔር መስገን ጎይታ ረዲእኒ ፕሬዝ ጋን ብኩሉ ነገር ጽቡቅ ኣለኹ ቴንክ ሰማሃር ሃብተይ እግዚአብሔር ይባረኪ ተባረኺ ጽቡቅ ስማዕ ኣሎ ሕጂ በዚ ናይ ኮምፒውተር ድሰዶ ዘለኹ ግን ምናልባሽ ድሓር ኣብ ኮምፒውተረይ ሪከርድ ይገብሮ ስለ ዘለኹ ቀጥታ ክፍንወልኩም እየ ማለት እዩ ኣብኡ ከለኹ ከመሓላልፈ ኤዲት ምግባር ገለ ኣድልዮን እዩ ስለዚ ሎመዓልቲ ንጎይታ ተመስገን ክንብል ኢና መፂና ዘለና ምክንያቱ ዝሓለፈ ሰሙን ጾምን ጸሎትን 21 መዓልቲ ወዲእና ሴሌብሬት ኣይገበርናን ወይ ሴሌብሬሽን ኣይገበርናን ሴሌብሬሽን ክብለኩም ከለኹ ድማ ብስነ ስርዓት ከነመስግነሉን ቴንክ ዩ ጂሰስ ክንብለሉን ተመስገን ጎይታ ክንብለሉ ንኽእል ዓብ ምክንያት እግዚአብሔር ኣምላኽና ስለ ዝሃበና እዩ ማለት እዩ ንሱ ድማ 21 መዓልቲ ምግቢ ከይበላዕና ምስ ኣምላኽና ክንዛረብ ክንጽሊ ጎይታ ስለ ዝኸኣለና ክብሪ ንስሙ ይኹን እዚ በረኸት እዩ ጸጋ ኣምላኽ እዩ እግዚአብሔር መስገን ብጀካ ኣምላኽ ኸኢሉካ ኣምላኽ ረዲኡካ ክትገብሮ ትኽእል እምበር ጽኢልካ ብድድ ኢልካ 21 መዓልቲ ክትበጽሕ ኣይትኽእልን ኢኻ ክትከይድ ኣይትኽእልን ኢኻ እግዚአብሔር ግን ረዲኡና እግዚአብሔር ረዲኡና ክብርና ኣምላኽ ይኹን ጎይታ ረዲኡኒ ጎይታ ረዲኡኪ ጎይታ ረዲኡና ሕጂ ከምዚ ኢልና ብሓንሳብ ኮይና ክንጓዓዝ ኪልና ማለት እዩ 21 መዓልቲ ሰብ ምግቢ ከይበልዐ ኖ ዝሕየኽ ማለት እዩ ዝሕየኽ ነገር ኣብ ኣፍካ ከይእተኻ 21 መዓልቲ ምጽናሕ ማለት ከምቲ ጎይታናን መድሓኒናን ኢየሱስ ክርስቶስ ን40 መዓልቲ ዝገበሮ ማለት እዩ እግዚአብሔር ይባረኽ ስለዚ ንሕና 21 መዓልቲ ሙጡን መዓልቲ ክኾነልና 21 መዓልቲ ጌርና ኣለና ማለት እዩ ካብኡ ንድሓር ድቐጸልኩም ከም ዘለኹም እፈልጥ እንደ እቲ ዝነገርኩኹም ዝመሃርኩ ቅድሚ ሕጂ ኩሉ ግን ሰዓብዎ እግዚአብሔር ይባረኩም ምስ ጎይታ ተዛሪብኩም ግን ጎይታ ተዛሪቡኒ እዩ ምስ እግዚአብሔር ኣምላኸይ ተዛሪበ ኢልኩም ግን ከምቲ ኣብ ልብኹም ዘሎ ማለት እዩ እግዚአብሔር ይመስገን ምስ ተረፈ እምበኣር ኣነ ኣብ ክየል ኣለኹ ምስ ሳሚ ወደ በዚ ደቂሰ ኣሎ ከይርብሾኻ ቀሲለ ዛረባ ኣለኹ ማለት እዩ እግዚአብሔር ኣምላኽ ስሙ ይባረኽ ብኩሉ ነገር ዝረዳእና ጎይታ እምበኣረይ በመጀመርያ እብረ ኤክስትራ ጾምን ጸሎትን 21 መዓልቲ ዝሓለፈ ሰሙን ሶሉስ ብሓንሳብ ወዲእና ኣለና ማለት እዩ እግዚአብሔር ይባረኽ ጎይታ ረዲኡና ኣዝዩ ደስ ዝብል ግዜ ኣዝዩ ጽቡቅ ግዜ ከም ዝነበረ ወል ሎሚ ኣብዚ ኮይነ ከስማዓኩም ኣይክእልን እየ ምስክርነት ክትምስክረልና ተዳልያ ዘላ ኣደ ኣላ እዛ ኣደ እዚኣ ናይዛ ኣደ ታሪክ ጥራይ ምስ ሰማዕኩም ናይ ብሓቂ ክትግረሙ ኢኹም ንኣምላኽ ከዓ ኣትቸኹም ከተመስግንዎ ኢኹም ንኣምላኽ ኣትቸኹም ከተመስግንዎ ኢኹም 21 መዓልቲ ምሳና ምግቢ ከይበልዐት ጾምን ጸሎትን ዝገበረት እምበኣር ኣብ ማእከልና ደቂ 9 ዓመት ምሳና ኮይኖም ጾምን ጸሎትን ገይሮም እዮም ሕጂ ንመበል 6-7 ግዜ እዮም መስለኒ ምሳና ማማ ብርሃት ባባ ተስፋዝጊ ምሳና ጾምን ጸሎትን እሞ ባባ ተስፋዝጊ ሕጂ 84 እዩ ዝገብር ዘሎ ኢማጅን 84 ዕድሚኡ ኣቦ ምሳና ብጸሎት ብጾም ምሳና ኮይኖም ኣገልጊሎም ማለት እግዚአብሔር መስገን ስለዚ ንመበል 20 ግዜ እብረ 20 ታራይ 20 ግዜ ብሕብረት ኮይና ማለት እዩ ምግቢ ከይበልዓና ጾምን ጸሎትን ክንገብር ጎይታ ስለ ዝኸኣለና ስሙ ይባረኽ እዚ ፐብሊክ ድማ ዝኾነ ጾምን ጸሎትን የእወጅ ኩሉ ግዜ ከም በዓል ዮሳፋጥ ዝገበርዎ ከም በዓል ነህምያ ዝገበርዎ ኩሉ እዝራ ሕጂ ብሕብረት ማለት እዩ ይከኣል እዩ ትምክሕቲ ይኮናን እግዚአብሔር ይባረኽ ስለዚ
ቶም ጌርኩሞ ዘይትፈልጡ ድማ ሕጂ እውን ኣብ ጾሙን ጸሎትን ዘሎ ሓጎስን ደስታን ባህታን ኣስተማቕርዎ ምስ ኣምላኽካ ግዜ ካብ ምሕላፍ ዝበልፅ ጽቡቕ ነገር ወላ እንታይ ትረኽቡን እዩ ስሙ ይባረኽ ሕጂ ኣብ ወርሒ 5-6 ኣለና ወርሒ 7-8 ፀኒሕና ኣብ ወርሒ 9 መጨረሽታ ጾሙን ጸሎትን ክንጅምር ኢና ናይ 21 መዓልቲ እብረ 21 መዓልቲ it will be very special ሽዑ ንድመፅ ዘሎ ዓመት ራእይ ኢልና ኢና ክንሰምዮ ካብ ሕጂ ነግረኩም ኣሎ ዓመት ራእይታትና ኩሉ ኣብ ጋህዲ ኮይኑ ክትርእይዎኹም እግዚኣብሔር ይባረኽ ትርእይዎ ዘበለ ኩሉ ዝረኣኽሞ ዘበለ ሕጂ እውን ብዛዕባ ራእይ ከዛረብ ክሓስብ ፀኒሐ ማለት እዩ እንደገና ኣብዚ ምሳይ ዘዳለኹ ትምህርታት ኣሎ ግን እቲ ሎማዓንቲ መእተውየይ ምክንያት ኦንላይን ግን ሰይጣን ባህ ይበሎ ሕርር ይበል ተመስግን ደስ ይሉኒ ምሳኻትኩም ኮይነ ምስኦም ሕዋተይ ኣብዚ ክበፅሕ ዘብቃዓኒ ጎይታ ንኣምላኽ መስግኖ ከምኡ ድማ ንዓኻትኩም እንቋዕ ሓጎሰኩም ክኣኽብለኩም ይደሊ እንቋዕ ሓጎሰኪ እንቋዕ ሓጎሰካ 21 መዓልቲ ስኢልካ ምግቢ ከይበልዓካ ኣይትበፅሕን ብዘይ ናይ ጎይታ ሓገዝ ብዘይ ናይ መንፈስ ቅዱስ ሓገዝ ብዘይ ናይ ህያው ኣምላኽ ሓገዝ ክትበፅሕ ኣይትኽእልን ኣይትርእዩ እንዲኹም ድገረመኒ ብሰንበት ብቐዳም ዝሓለፈ ቀዳም ኣብ ሽወደን ነይረ ሕጂ ኣብ ጀርመን እየ ዘለኹ ኣብ ሽወደን ከለኹ ዝገረመኒ ቀዳም ነይሩ ጾም ምስ ፈታሕና ሰሉስ ጾም ፈቲሕና ረቡዕ ሓሙስ ዓርቢ ቀዳም ሰንበት ንገርመኩም ንምንታይ ብፌስቡክ ደው ኣቢልና ኣለና ከም ዝበለና ኣይተረዳእነን ፌስቡክ ደው ኢሉ ኣሎ ኣይተረዳእነን ንምንታይ ኣይተረዳእነን ግን ደው ኣቢሎም ኣለዉ ፌስቡክ ብዝኾነ ኣብ ፌስቡክ ኣብ በቲ ናይ ሞባይል ቴሌፎን ኣትየ ስለ ዘለኹ ደሊኹም እተው ማለት እዩ እግዚኣብሔር መስገን ብሞባይል ቴሌፎን ኣብ ፌስቡክ ኣትየ ኣለኹ ናይ ኮምፒውተር ተቋሪፅ ኣሎ ሕጂ ናይ ዩቱብ ፅቡቅ ቀፅል ኣሎ ማለት እዩ እምበረይ ዝደለኹ ብሩኻት እንኳዕ ሓጎሰኩም ሕጂ ቀዳም መዓልቲ ግን ሰሉስ ጾም ጸሎት ፈቲሕና ረቡዕ ሓሙስ ዓርቢ ቀዳም ምስ ኮነ ኣብ ቅድሚ ኣምላኽ ዝነግረኩም ዘለኹ ኣይሕሱን ናይ መጨረሻ ጠምየ በቃ ጠምየ ክነግረኩም ኣይክእልን ኣብዚ ቸርች ደው ምባል ስኢነ ሰዓት ሓደ ኮይ ደሎ ሰዓት 2 ምስ ኮነ ላይ ብሓቂ ገሪሙኒ በቃ ሰዓት 2 ምስ ኮነ ኢማጂን ጾም ጸሎት ምስ ፈታሕናስ ድሕሪ 5 መዓልቲ ደው ኢለ ምግቢ ሒዝኩም ላይ መፅለ ናብ ቸርች ክትመፁ ከለኹም ምግቢ ሒዝኩም ላይ መፁ ኢለ ምክንያቱ ኣነ ኣብቲ ቸርች ሰዓት ሓደ ርዑ ጎደል ፋሪሱን ፈርዓና ከባቢ ኣብ ቸርች ነይረ ለካ ናይ ዝሓለፈ ሰሙን ድማ ሰዓት 3 ዘይኮና ሰዓት 4 ክንጅምር ስለ ዝግባአና ዝነበረ ሕጂ ሰዓት 4 ድማ ኣገልግሎት ሰዓት 3 ኢና ጀሚርና ካብ ሰዓት 3 ጀሚርና ናይ ጸሎት ግዜ ክሳብ ሰዓት 4 ናይ ጸሎት ግዜ ነይሩና ካብ 4 ድማ ስሩዕ ኣገልግሎትና ቀፂሉ እግዚአብሔር ኣምላኽ ድማ ኣብ ማእከልና ሰናይ ነገር ይገብር ነይሩ እሱ ድማ ብትክክል ናይቲ ናይ ጾሙን ጸሎት መዛዘሚ ብትክክል ድማ ክብሪ ኣምላኽን ህልውና ኣምላኽን ኣብ ማእከልና ርኢና እግዚአብሔር ኣምላኽ ድማ ብኩሉ ነገር ክበፅሕ ከሎ ርኢና ንህዝቡ ማለት እዩ እግዚአብሔር መስገን ንነፍስ ወከፍ ሰብ ተጸሊሉ ድመጻእ ሰብ ንነፍስ ወከፍ ጸልየ ማለት እዩ እንደገና ጽቡቕ ነገር ነይሩ ማለት እዩ ኣብ ኤርትራ ምስከደት ተሓብትና ኣብቲ መንደፈራ ዝበሃል ዓዲ ምስከደት ኣብኡ እኩያት ሰባት ብሕምባሻን ብገለን ዝተጠንቆሎ ነገር ኣብ ሊዕማ ድማ እቲ ዲያብሎስ ኣታክ ገይርዋ ዝነበረ ኩሉ ወጪ እግዚአብሔር መስገን እግዚአብሔር ይባረክ ከምኡ ሓበሬታ ድማ ሕጂ እውን ነግረኩም ኣለኹ እንዳ ክልተ ኣፉ ዝበሃል ኣሎ ኣብ ኤርትራ ኣብኡ ትገዝእዎ ኩሉ ኣደኖ ኩሉ ክኾን ይኽእል እዩ ግን ልዕሊ 9% ምስ ኣጋንንትን ምስ ርኾታት መናፍስትን ሕብረት ከም ዘለዎ ግን ክነግረኩም ደሊ ድሌትኩም በልዎም ተደሊኹም ንገርዎም ተደሊ መንግስቲ ይስማዕ ተደልዩ ድሌቱ ይስማዕ ሃይማኖት ሰይጣን ይስማዕ ኣዶንኬር ኣብኡ ድሸጥ ግን መብዛሕትኡ ምስ ሰይጣን ሕብረት ዘለዎም ሰባት እዮም ንዖም ሳፕላይ ዝገብርዎም
يسمع له دي نوعاتهم دقرب لهم نتهم دخل تأفو مس أجاننتين رخصات منافسين حبرة زلوا مسباتهم ስለዚህ ድተጠንቆሎን ዝተደግሞ ንገርመኩም ጠንቋሎ መረጋገጥ ደሰማዕኩ ምክንያቱ ክትናገፍ ከላታ ሃብቲ ደሰማዓ ሰባት ምስ ተደዋወልኩም ምስ ገለገሊኦም ሰሚዖም እንታይ ኢሎም ንመስለኩም ከምዝን እንዳኣመሰለ ሰብ እንዳ ጠንቋላይ ምስ ከደት ድሓር ካብ እንዳ ክልተ ኣፉ 6 ዓይነት ቀመማት እዚአን ግዝእ ተባሂላ ተላኢኻ ንምንታይ እንዳ ክልተ ኣፉ ልኢኽዋ ኢለ ይሓስብ ነይረ ንመጀመርያ ግን ግዜ ከዓኒ እቲ ዝሓስቦ ዝነበርኩ ተፈቲሑለይ ሕጂ ኣነ ብሰብ ክበኣስ ዝደሊ ሰብ ኣይኮንኩን ግን ሓበሬታ ክበኩም ከዓ ድሕር ክብል ኣይከለኒ ሓበሬታ ክበኩም ድሕር ክብል ኣይከለኒ ምክንያቱ እዚ ምሕማይ ኣይኮናን ሓበሬታ ክበኩም ኣሎ ምሕማይ ካልእ ነገር እዩ ሓበሬታ መሃብ ንህዝቢ ኣምላኽ ድማ ካልእ ነገር እዩ ስለዚ ኬርፉል እንታይ ትገዝኡ እንታይ ትገብሩ ከመይ ትገብሩ ክትፈልጡ ኣለኩም እግዚአብሔር ይባረክ ስለዚ እቲ ያው ኣምላኽና ዝተባረኸ ይኹን ትማለ ቀዳም እቲ ምጥማየይ ሲገሪሙኒ ምክንያቱ 21 መዓልቲ ምግቢ ከይበላዕኩ ከምደይ ፆምኩን ከምደይ ፀለኹን ቀዳም ኣብ 5 መዓልትስ ጥሜት እምበኣረይ እቲ ምግቢ ከይበላዕና ፆሙን ፀሎቱን ንገብሮ ደኣ ብናይ መን ሓገዝ እዩ እንድሕር ኢልኩም ብናይ መንፈስ ቅዱስ ሓገዝ እዩ ብፀጋ ኣምላኽ ብምሕረት ኣምላኽ ምሕረታቱ ድማ ኣዝዩ ብዙሕ ስለ ዝኾነ ክብርና ኣምላኽ እውን እስኪ መዝሙር 136 መኩላትኩም ክፈትዋ መዝሙር 136 ኩልኩም ክፈትዋ ካብኡ ሓደ ነገር ክነገረኩም መፅሓፍ ቅዱስ ከም ፃሕራ Praise God. ስሙ ይባረክ ኢየሱስ ጎይታ እዩ መዝሙር 136 ኩላትኩም ክፈትዋ ዓብ ምስጢር ክመህረኩም ብመዝሙር 136 ጌርኩም ድማ ኩሉ ግዜ ጸልዩ هراي مزمور 136 أما مزمور 136 praise God دبلكم أقبل الله ورث الله دبلكم نجر كترخ بيكم جن نجر ماكم نجر ما نجركم كل جزء محرتاتك عند أولكم تسألوا قبل كله على زي حجي normally تام مزمور 136 ناي مسجنا كنا مسجنا عندنا بيتنا زلنا እግዚአብሔር ሰናይ እሞ ኢላ ትጅምር እግዚአብሔር ሰናዩ ምሕረቱ ንዘለዓለም ይነብር እሞ አመስግንዎ ሕጂቲ ዋና ሐሳብ አመስግንዎ እዩ አመስግኒ ኣብዚ ግን እንታይ ለኸመስገን መታን ከይትብል ከመይ ለኸመስገን እንታይ ለኸመስገን ከይንብል ولناتنا مخنات كي نقرب طيب لا الله مسلكم محرته نزل على ينبر يمو حجي أسوعلو عب مصحف قدسنا أبدا تغتزئة محرتي أتبر زلا عب كالي فرشنات يقول عب كالي مالتي نزا معرف زي عليكم كس إتا عب تقرنيا مبزحتو بزيه محرتو تباهيلو تتعيش زلو مصحف قدس مبزحتو بزيه محرتاتو إلي محرتاتو هراي محرتاتو معناتو بقانقا انجليزينا God's mercies ويدما God's mercies محرتاتو حجي محرتاتو عزي بزحيو حانت عينت محرت راي قولن قال سبعت هنتي شو مش ولا سب يمحركا يبال واليمحركا قبال كله نقال سبعت تام يمحركا ايتو حتى الله منه ناي بحكم كا زدنق صنيتم يمحركا تباهيلهم و بقى
ሲሉ ዘይድሊ ነገር ዝስምዖም ሰባት እንድሕር ኣለዉ ኮይኖም የደንግፅኖ ምክንያቱ ምሕረታት ኣምላኽ ብዙሕ ስለ ዝኾነ ምሕረታቱስ ብዙሕ ስለ ዝኾነ ግን ሓበሻ ምሕረታት ኣምላኽ ኣብ ሓንቲ ነገር ሓፂርዋ ኣብ ምንታይ ጥራይ ሓፂርዋ መስለኩም ኣምላኽ ካብ ሓጢኣት ጥራይ ምሕረት ከም ዝገብር ንሓጢኣትካ የቕራ ከም ዝብለልካ ጥራይ ጌርና ከምዚኣ ጌርና ስለ ንሓስባ ህንጥሸው ምስለ ይምሓርካ ተልካ ተማሒረ እንደታ ምሑር ኢኻ ደይ ትብለኒ እግዚኣብሔር ይባርኽካ ተልካ እንታይ እግዚኣብሔር ይባርካት ብሩኽ እንዲኻ ብሩኽ ኢኻ ደይ ትብለኒ ብለካ ወላ ጳውሎስ ንእግዚኣብሔር ኣምላኽ ኣቦ ጎይታናን መድሓኒናን የሱስ ክርስቶስ ብሩኽ ይኹን ክብል ከሎስ እቲ ኣቦስ ብሩኽ ከምኡ ድምልሸሉ ዶ መስለና ኹን ኣደና ኣይርዳእን ከመይ ገይረ ክገልፀ ዝኾነ ክብለኩም ዝለለኹ መሓርካ እንድሕር ተባሂሉ ኣሜን በል ኣርባዕተ ነገር ምሕረታት ኣምላኽ ብዙሕ ፀጋታት ኣምላኽ ብዙሕ እዩ ክንደይ ፀጋታት ኣሎ ኣብ ሮሜ 12 ድሕሪ ኣንቢብኩምዎ ማለት ናይ ፀጋ ውህበታት ጥራይሲ 29 ኣለኩም ኣብኡ 12 ከዓ እቲ ውህበት ፀጋ መግለፂ ናይ ፀጋ ውህበታት ግን 29 ዝኸውን ኣለኩም ኣብኡ ኣብ ሓንቲ ምዕራፍ ጥራይ ስለዚ ምሕረታት ኣምላኽ ብዙሕ ኣብዚ ድማ ምሕረቱ ንዘለኣለም ይነብር እሞ ምሕረቱ ንዘለኣለም ይነብር እሞ ኣመስግን ነመስግኖ በቃ ኣነ ከምዚ ኢለ ነዚኣ መዝሙር ምዘመርክዋ ምስለት ምሕረትካ ንዘለኣለም ይነብር እሞ ኣመስግን ኣለኹ ኣምላኽ ኣማልኽቲ ኢኻ እሞ ኣመስግን ኣለኹ ምሕረትካ ንዘለኣለም ይነብር እሞ ኦ ጎይታ ኢየሱስ ወይ ኦ ህያው ኣምላኽ ጎይታ ጎይታ ስለ ዝኾንካ ኣመስግነካ ኣለኹ ምክንያቱ ኣብዚ ኣብታ መጀመርያ ትብል ዘላ እግዚኣብሔር ሰናይ ትብል ዘሎ ንመን መስለኩም ነቲ ያህወ እቲ ያህወ ጀሆቫ ኣብዚ ሕጂ ክገልፆ ከሎ 28 መግለፂ ኣሎ ሕጂ ራእዩ ኣብዚ እንታይ ይብለና መስለኩም ሰናዩ እግዚኣብሔር ሰናዩ ሕጂ ምሕረቱ ንዘለኣለም ይነብር እንደገና ኣምላኽ ኣማልኽቲ እዩ ጎይታ ጎይቶት እዩ በይኑ ዓብይ ተኣምራት ዝገብር ኣምላኽ እዩ ኣብ ቁጥሪ 5 በእምሮ ንሰማያት ዝገበረ ይብለካ ኣብ ቁጥሪ ምሕረቱ ነቲ በይኑ ዓብይ ተኣምራት ዝገበረ ኣብ ቁጥሪ 5 በእምሮ ንሰማያት ዝገበረ ምሕረቱ ንዘለኣለም ይነብር እሞ ኣብ ቁጥሪ 7 ነቲ ንምድሪ ኣብ ልዕሊ ማያት ዝዘርግዐ ምሕረቱ ንዘለኣለም ይነብር እሞ ቁጥሪ ምዕራፍ 136 ቁጥሪ 7 ዓበይቲ ብርሃናት ዝገብር ህያው ኣምላኽ ምሕረቱ ንዘለኣለም ይነብር እሞ ንፀሓይ ብመዓልቲ ዘሰልጠነ እዚ ምሕረት እዩ ይብለካ ኣሎ ኩሉ ዝጠቕሶ ዘለና ምሕረታት እዩ ክብርን ኣምላኹን ዝገርመኩም ሕጂ ርእስኹም ክሕስበኩም ዘለዎ ነገር ክመፅእ ሕጂ ንወርሒ ዝገበረ ንከዋኽብቲ ዝገበረ ብለይቲ ዘሰልጠነ ምሕረቱ ንዘለኣለም ስለ ዝነብር እዩ ሕጂ ቁጥሪ 10 ፀሓፍዋ ቁጥሪ 10 11 ንምርኣይዎን የቕሬታ 10 ብፍላይ 15 ማይ ግድነስ ድሓር ክንቅፅል እንዲና 15 መፅሓፍዎን መን ኣሎ ንቁጥሪ 10 ቁጥሪ 15 ምሕረት ኣምላኽ ኢሉ ክሓስብ ዝደሊ ሰብ ኣሎ እስከ ሓደ ሰብ ይፅሓፈን ፀሓፍዎ ቁጥሪ 10 መን ኣሎ ኣብ ብሞባይል ቴሌፎን ኣትዩኩም ዘለኹም እቲኣ ንበይነይ ነቲ ኩሉ ዘላ ብሞባይል ቴሌፎን ዳኣተኽዋ እያ እዚ ኣብ ዩቱብ ፅቡቅ ከይዳ ኣሎ ኢሉ ሓስብ ምክንያቱ ክሪኦ ኣይከለን እየ ዘለኹ ኦኬ ተንኪ ሰማር ሓብተ ሕጂ ረኣይዋ ሞዛ ቁጥሪ 10 እጅ ቁጥራ ተንኪ ነዋሚት ሓብተ እግዚኣብሔር ይባረክን እስኪ ሕሰብዎ ሕጂ ራእዩ ሕጂ ሕሰቡ
نزا قطر عسرته زنبب سب إذا محرات عملاق يلوس كحسب يخلو رايمو انتي بلك اللهم محرته نزل العالم ينبري مو نتي نجيبسي ببهرم زواقع نجيبساويان ببهرم زواقعس إذا محرته الكاريخة تحسب محرته الكاريخة ختمهر شو أنا عجي حوارات أبيات كريستيانات صحفوا مع نيرهم انت زخونوا نيرهم عسي I don't know ناي تشرش بك أسكي انتهلنا نتصحف يلوم سي انت صحفوا مع نيرهم تتخونش ببخرم الواقع نجيب صاويان سي محرات أملاخيو انت زبلكم ولا مستقبلكم أنا ما نقبلك أبقى الأملاخ نتمرتنا تتعرفنا تلو ግን ምሕረቱ ይብለካ ኣሎ ቁጥሪ 15 ድማ ንፈርዖንን ሰራዊቱን ድማ ኣብ ባሕሪ ዘጠሓለ ኢሉሲ ስለ ንእስራኤላውያን ምታን ከነመስግን ኢሉ ከይትብሉኒ ከማ ኣይኮነት እንትብል ዘላ ከምታ ዘላታ ኣንብባሞ ንፈርዖን ምስ ሰራዊቱ ገፊጡ ናብ ባሕሪ ዘእተዎም ምሕረት ኣምላኽ ይብለካ ዘሎ 4 ነጥቢ praise God مثالهم I hope تقرموا قتلوا إذا ما تحسبوا قتلوا كمي مالتي زين خرد أكا يشانك أكا يكون يا حسيت خرد أكا نايب حق يشانك الزجل محرات عملاق لازم محرات عملاق بالتحالفو زبالة كله محرات عملاق يزحلفك بمحرات عملاق يتحالفي بمحرات عملاق يزحلف زلخو محرات عملاق يزحلفانو زلخو praise God حجي أب قطر 15 حراي praise God دبلنا ها خم بقولكم قطر 10 هذا نحرق بكم واحد نإسرائيل كاب ما أكلهم زوجة حراي عباي كلتم جرا أو شيء محرته نزل على مين بيخبر كلها يا أمين قلت خلها قطر 10 غلطة ببرتو عيدن بزرقو حكلت منه هو أمين نتين بحري إرترا أب كلتها زمقلة أمين praise God هاللويا سمو يبارك نإسرائيل بما أكل هذا حلفة محرته نزل العالمية طبعا صرت عم مشتغل نفرعون سراويت عندما بحري إرترا ذات حاله ما أرتيك وانا محرته نزل العالم كبل الناس الذين برايز جام شو يبارك شلزي طبعا صرت الشديشان قتل كلنا نتي نهزبو ببرخة عبيلو زمرحة و طبعا صرت شو عارته نتي نعبيتي نجستات زواقعهم حجي إذا حجي أسوأ نعبيتي نجسات موقعه محرات أملاخ يبلا كان رئيس كان هذا يدقرم بقى الأملاخ هذا يدقرم لذي نعبيتي نجسات وقعه محرات أملاخ يلو نسلطنات نجسات زقتله محرات أملاخ يبلا كانوا سما يبارك كم يزردان نسيهون نجوس أمراويان نوك نجوس باسان دما نمدرم ونرس زهابو praise God نإسرائيلاويان نباروتها زرسيو أبوردتنا زذكرنا كاب متقعتنا زناقفنا إذا كله سقال زمقب كل جزء ببقى يقرب provision ذهبنا عملاخ محرتون ذا العالمين بريمون عملاخ سماي أمسجنوه ስለዚህ ንኣምላኽ ከነ መስግነሉ ዘይንኽእል ወይ ድማ እንታይ ስለ ዝገበረ ኢልና እንድሕር ሓሲብና ክሳብዛ መዓልቲ እዚኣ ዝፀንሕ ትንፋሲቡ ብሂወት ዘምረና ዘሎ ጎይታ ስሙ ይባረክ ብዙሕ ግዜ ሰይጣን ራዩ ማዕረ ክንደይ እታ ንስኻ ትገብራሲ ማዕረ ክንደይ ትንኣስ ዋላ ኣደኖ ክንዲኣ ጌርካ ገለ ክትሪኣ ትኽእል ኢኻ መሲ በዚኣ ኣጂክ በዚ ወይ ክንዲኣ ጌርካ ጨሊካ ትሪኣ زيادة عن إشتين دايل كات حاسب معرخ ندي نشتيا أبكر مع أملاخ تاتي قبر هذا اللخا كبرت سلا زخانات سيطان روسي يزحم ما شرورو يدبلو ينشراجرو من شرور يدتحزو سويلو شلال يلوك عالفا كايدا لني سويلو زحلفو نقر يلا متى زجبر كايا سناي نجر ما نعاخ الناس
ናይ ባሕኪ ዝገርመኩም ሕጂ ኣብ ቅድሚ ኣምላኽ ነግረኩም ኣና ክመፅእ ከለኹ ካብ ስቶክሆልም ናብ ጋተንበርግ ደስ 5 ሰዓታት እያ ኩሉ ግዜ ብዙሕ ግዜ ሸረር ኢለ ድመላለሶ ናብ ክመፅእ ከለኹ ብሰሉስ ግን ሶኒ ዲነር ሰሉስ ኣለናም ሕጂ ምርዳእ ኣብኒ ዝገርመኩም እዩ ክመፅእ ከለኹ ኣብ መንገዲ ብዙሕ ነገር ኮይኑ ማይ ኣዝዩ ብርቱዕ ማይ ሃርም ነይሩ ንሕና ድማ መርከብ ከነርክባ እሞ መርከብ ኣርኪብና ድማ ብመርከብ ጌርና ንጀርመን ሓሊፍና ክንመፅእ እዩ እቲ ምሳ መወደይ ምሳ ሒዘ ስለ መፃኹ ማለት እዩ ሕጂ እታ ንገብራ ማዕረ ክንደይ ንእሽተይ ትኹን ሰይጣን ርእሱ እዩ ዝሓመ ኣብ መንገዲ ኣብ ሰዓትን ፈራን ገለ ምስ ሰረፈኒ ግን መኪና በቃ እቲ ሞተር ክተክኽ ጀሚሩ እንታይ ኮይኑ ኣይርዳእካን ለካ እቲ ኣይ ቲንክ እቲ ናይ ሞተር ዘይቲ ብታሕቲ ክፈስስ ጀሚሩ ፈስስ ከም ዘሎ ሃይትሪኦ ኢኻ ስልካ ኢኻ ትኸይድ ኣብ መጨረሻ ግን እቲ ኳድሮ ምስ በላዓትለይ ግን እቲ ሞተር ተራእኮ ስለካ to the point to the max ውዕይ ኣሎ ግን ኣብቲ ኳድሮ መጀመርያ ይረአየኒ too late ምስ ኮነ ግን ኩሉ ወሊዑ እቲ እንታይ ይበሃል ላዕሊ ደይቡ ኢሚድየትሊ ጠጠው ኢለ ኣብ ማእከል ፅርግያ ዝገርመኩም ግን እግዚኣብሔር ክመኽረኒ ወይ ብምግላፅ ኣይኮንኩን ሪአዮ ወይ ድማ ኣይኮነን 10 ሊትሮ ናይ ሞተር ኦይል ምስ ገዛእኩሲ ተረፍ ነይሩ 4 ሊትሮ ኣብ ገዛ ገርፎ ኢለስ ፅዕነ ዘይከታ ይጠቀማሉ ድያ መኪና እዩ ዝኾን ኢላ ኣብ መኪና ጥዕነ ከይደ ግን እሱ መለየ መልሽ እታ መርከብ ድማ ኣርኪብና መፂና ጀርመን ኣብዚ ከዓ ምስ መታኹ ድማ ሎ መዓልቲ ዘጋጠመና ክነግረኩም ፅድቂ ክነግረኩም ኢላ ኮንኮን እታ ትገብርዋ ማዕረ ክንደይ ንእሽተይ ዋላ ትኹን እታ ትገብራ ስታን ማዕረ ክንደይ ንእሽተይ لعرت نجر لو معنتي مكينة أب جرمان لعلي بعلي صغيرة بعلي عريا بعد يرو كل نجر فيكس جريا أب حدا بوتا هيدا حفا بلا 3 يورو خفيلة مالتي ب3 يورو ب3 يورو نتن ناي موتور بنزين كا ناي موتور زيت اللي قد أكون كأورتي كذا كفيلة مالتي سلام لنا أسحبوا لي سحبوا لي كم تتوقعون من حموش تمي شدش تميتي شوعات 100 يورو ما خدنا يورو بعد يورو ب 100 بخدت 100 يورو دارجا ودي يوخ نجر مالتي أسي كون كنكركم بالي معرخ ندين إشتي نجر تجبره هجي درارك نوسكن بالي إلنا مسودي أب هذا بوت عندنا خلنا أبدا أفتكر إجرو كريبلد ذخنا مالتي إجرو لما تسب نيرو شو كأتو خلوه حنتو تعتيتيا كاب KFC تدل يوم قبل سنتين له 5 كايلي شو سنبيدو سبعي سنبيدو 5 سنتيم 3 سنتيم هب قبل حسيبو دحر انتي تدلي مثل كوس دحر ناي تشيكن ساندويشن فانتان بجا 5 ليله 5 كاي دون وري بتصليل كاي دو مايليو كيدا مالتي هد سبعي غريمو لك إذا نسيتان روسح من ماته ذكر ما كم ندخل زحليلو نجابير لك إحنا قرأ الله محب مسام مثلاي ما يكرسنا مسرع هجي كنا قرأكم دلوا هنا عاهم يدنا قرأكم دلوا بزي قد بس انت يتسب انت عين السبيو انت قبر اليوم جنزباكم كوني بيه ما جيب جنزب الله بيه ناي بحكي 7 قريم تسليلو دما أجو خيلي أخير مجمرة كمان في نوع جزيء أمسي نوع هبة هجي تي ماناجر نايتا KFC لك يرئيس الأذنبرة وشو ده سايبالون تقطع نزا سلام كزرق دما بزحنا قرقيرو أنا مسكال أسبنا تزاربكو حدا نقر دهابتنا نقر نيروس دهابتنا نقر نيرو أهاب كنا المسؤول كوان أنا وشو ماناجر مزيو وتو هيكونان دي لنا دارجم تي رصيد اوكي يلا اي تو هابكم نادي لا حراي دارجم جزام نتاو تراو نايت زولو زلو خبر رصيد ابي رصيد صحيفه مالو وتو جنتي ناي سيدا نجر
ዝገርመኩም ክነግረኩም ዝደለኹ ግን እዚዩ ክትገብርዎ ዘለኩም ኩሉ ግዜ ግበሩ። ምውፃም ድዩ መፀላይ ድዩ መሃብ ድዩ ክትገብሮ ዘለካ ኩሉ ግበር። ብኣእዳውካ ክሓልፋ ዘለወን ኣእዳውካ ክገብርኦ ዘለዋ እንድሕር ኮይኖ ዋላ ማዕረ ክንደይ ትንኣስ ሓንቲ ሳንድዊችን ሓንቲ ኮካን ካልእ ኣይኮኑ። ሕጂ ዝነግረኩም ዘለኹ ኩሉ ግዜ ምውፃም ምፅላይ መሃብ ምውፃም ምፅላይ መሃብ። ሓደ ግዜ ኣብ ኢትዮጵያ ልዋም ሽማ ጓልያ ኣላ ኣብ ጀርመን እያ ትነብር። ልዋም ማለት ምናልባሽ ደይፈለጥኩም ክነግረኩም ኣብ ቤት ማእሰርቲ ኮይና ኣብ ሓደ ዓዲ ከላ እቲ ዓዲ ባዕላ ክትገልፃ እያ ሓደ መዓልቲ ንመስክረና ከምፃ ከመስክራ እያ ኣብ ቤት ማእሰርቲ ኮይና ምሳና 21 መዓልቲ ፆምን ፀሎትን ተካፊላ ኣብ ቤት ማእሰርቲ። እግዚኣብሔር ግን ኣብኡ ኮይና ፆምን ፀሎትን ክትገብር ከላ ሓደ መዓልቲ ኣይርስዓንን እዩ ብፍፁም እዩ ዘይርስዓኒ። ምሳና ኣብ ዙም ብዙሕ ተኣቱ ነራ ዝገርመኩም ኣብቲ ሸቃ ኮይና ምሳና ኣብ ዙም ተኣቱ ነራ። ኣብ ሸቃ ኮይና ምሳና እንዳፀለየት ድማ ምሳና ኮይና 21 መዓልቲ ፆም ፀሎት ገይራ ኣብ ቤት ማእሰርቲ። እዚ መግቢ ገዲፋ ማይ እንዳሰ ካልእ እኳ ትፋዕ ዶ ገለ መለገል ኣበይ ክትረክቦ መንክባ ሕጂ ይከኣል እዩ። ድሓር ግን ዝተፈላለየ መንገዲ ብብዙሕ ነገር ሓሊፋ ብዙሕ ነገር ሓሊፋ ሕጂ ኣብ ጀርመን ኣላ። ፕሬዝ ጋድ እግዚኣብሔር ዝባረኻ ሰብ እያ። ኣብ ኣዲስ ኣበባ በእግርና እንዳኸድና ከለና ኣብ ሓደ ቦታ እንዳኸድና ከለና ሓደ ሰብ ወዲቁ ኣጋንንቲ የንገርግሮ ነይሩ ኣብ ፅርግያ እዩ። ንኸይድ ኢና ነርና እንዳኸድና ከለና ሸው ንዕናይ ክንፅለሉ ንዕናይ በቲ ንዕናይ ክፅለሉ እዮም ሰልኳ ኣታ ፑርስል ገለገለገለ ተባሂልና ኖ ክፅለሉ እያ ንዕናይ ጥራይ ከይደ ድማ በዚያ ኢዱ ሓፍ መሰበልክዎ ጥራይ እቲ መንፈስ ኦረዲ ገዲፍዎ ኸይዱ ሓፍ ኣቢል ኣተስየ ኣተስየ እዚ ኩሉ ሰብ ፍንፍነካ እዩ ኣብ ኢትዮጵያ ይጋባል ኢሎም ስለ ዝሓስቡ ዝከረኩም ይጋባል እዮም ዝብሉ ይጋባል ክሕዘካ እዩ ገለመለ እንድሕር ከምኡ ፈንጠርጠር ዘብሎ ሰብ እንድሕር ሒዝካ ንዓኻ ኩላ ይተሓላለፈካ እዩ ከምኡ ኢሎም ኣብ ቀደም ኣብ ኢትዮጵያ ከምኡ እንታይ እዮም ዝገብሩ ወይ ካራምጥዮም ሓጨጨ ብልሉ ወይ ከዓ ትኬ ጭንውዎ ወይ ገለ ይገብሩ ኣረናው ቫን ዝኾነ ነገር ሓፍ ኣቢላ ተስያዮ ኮፍ ኣቢለ ሾ ዶ ኣቢለ ደድሕራይ ጥራይ ተዛረብ ፀሊኢሉ ደድሕራይ ፀሊዮ ኩሉ ሰብ ግን ሰንቢዱ ሹ ንዓና ኢለዮ ናብ ሓደ ቦታ ክወስደካ ኢለዮ ምሳይ ሒዘዮ ከይድና ምሳና ኸይዱ ኣብ ሓደ ኣብዚ ከባቢ ዲኻ ትነብር ኢለዮ እወ እምበኣር ኢለዮ ናይ ወርሒ ኣብ ሓደ ናይ ሬስቶራንት ከይደ ናይ ወርሒ ነቶም ኣብቲ ሬስቶራንት ናይ ወርሒ ክኸፍለሉ እዮ እሞ ወርሒ ሙሉእ እንዳተመላለሰ ምሳሕ ይብላ ኣብዚ ወይ ከዓ ድራር ይብላ ኢለ ወዲ ሰንቢዱ እዩ ናይ ባዕከ ሰንቢዱ ምክንያቱ ወርሒ ሙሉእ በቃ ከፍ ኢለሉ ማለት እዩ። ዝገርመኩም ከምዚ መድሃኒት ወስድ እዮም ስበለኒ ማዕናይ ነ ፋርማሻ ንኽእል ኢለ ገንዘብ ኣይበካነ ኢለ እዮም ጣቢልካ ገንዘብ ኣይበካነ መድሃኒት ወስድ ኢኻ ኢለ እዋ ንዓና ይበል ተን መድሃኒት ፀለ ክበካ ስለዝደሊ ከድና ንዓና ኣብቲ ፋርማሻ ኢለ ንሕና ናትና መደብ ገዲፍና ማለት እዩ ከይደ ድማ ኣብ ፋርማሻ ከይደ ተን ዝደልየን መድሃኒት ኣይዶን ነው ለዋም ትዝክሮ ትኸውን ኣነ ረስዐ እየ ገዚአሉ ድ ወይ የለን ድዮም ኢሎሞ እንታይ ኢሎሞ ኣይርዳእኒ ግን ኣብቲ ናብ ቤት ምግቢ ከይደ ግን ናይ ወርሒ ከም ንኸፈልኩሉ ግን ርግፀኛ እግዚኣብሔር መስገን። ሕጂ ኣብ ፆምን ፀሎቱን ክትኣትዉ ከለኹም ሎሚ ንጎይታ ከነመስግኖ እዩ ኣብዛ መዝሙር 36 ከም በልኩም ዝፀናሕኩ እቲ ምሕረታት ኣምላኽ ምሕረታቱ ኣዝዩ ብዙሕ እዩ ክነግረኩም ሕጂ ከይትስንብዱ ካብ ፀጋ ንላዕሊ ምሕረቱ ይዓዝዝ ነቲ ፀጋ
ዘሳውሮ ወይ ድማ ዘባራብሮ ነቲ ጸጋ ዘኺዶ ንጸጋ ጸጋ ዘግብሮ ምሕረታት ኣምላኽ ምሕረት ኣምላኽ እንተዘይህሉ God's mercies ምሕረታቱ ተደይህሉ በይኑ ጸጋ እንዳበልካ ኸድካ ብዘይቲ ምሕረት ወላ ኣንቲ ትጠቀመሉ ይትኸና ጸጋ ኣምላኽ ኣብ ትሕቲ ምሕረት ኣምላኽ ዝውከል ብሓንሳብ ወይ ከዓ ከመይ ማናይ እግርን ጸጋማይ እግርን ጌርኩምን ከተኸይዶ እንትብሎም ጸጋ ምሕረት ጸጋ ምሕረት ምሕረት ጸጋ ምሕረት ጸጋ ጸጋ ምሕረት ሕጂ ሰምዖ ኣለኹ ኩሉ ግዜ ኣብ ምሕረታት ኣምላኽ ተወከሉ ሕጂ ካብዛ ሰዓት እዚኣ ጀሚርኩም ሓደ ነገር ሕሰቡ ምሕረታትካ እግዚአብሔር ኣምላኽ ኣብ ህይወተይ መመልሽካ ግለጽ ኣብ ምሕረታትካ እየ ዝውከል ኣብ ምሕረታትካ ተወኪለ ድማ ኣነብር ኢልኩም እዚኣ ኣብ መንፈስኩምን ኣብ ልብኩምን ኣብ ህይወትኩም ጸሓፉ ኣብ ምሕረታትካ ተወከሉ ኣብ ምሕረታት ኣምላኽ ተወከሊ ኣብ ምሕረታት ኣምላኽ ተወከል ኣብ ምሕረታቱ እመን ብምሕረታቱ ንበር ስለዚ እቲ ምሕረታቱ ነቲ ጸጋ እቲ ምሕረታቱ ንኹሉ ብመንፈስ ብነፍሲ ብስጋ ዘሎ ውድቀታት ብመንፈስ ብስጋ ብነፍሲ ዘሎ በረኸታት ብመንፈስ ብጸጋ ዘሎ ሃብቲ ገለ ኩሉ በሎ ሕክምና ጥዕና ኩሉ ምሕረታቱ ኣብያት መጽ ምሕረታቱ በዚ ኢልካ ድማ ከተመስግን ምስ ጀመርካ ሰናይነት ኣምላኽ ኣብ ህይወትካ ስለ ትእዊ ዘለኻ ምሕረታት ኣምላኽ ሰናያቱ ኩሉ ንኽንቀሳቐስ ይገብር ምሕረታት ኣምላኽ እቲ ጸጋ ኣምላኽ ኣብ ህይወትካ ንኽሰርሕ ይገብር ምሕረታት ኣምላኽ ኩሉ ብህይወት ክትነብር ዕድሜኻ ክቕጽል ነቲ ኣምላኽ ዝበለልካ ኣብ ህይወትካ ክፍጸም ጸልማታት ኩሉ ሓሊፍካ ብርሃናት መዓልትታት ትጽበየን ኩለን ክትርኤን ዕድሜኻ ተባሪኹ ዕድሜኻ ቀጺሉ ዕድሜኻ ወሲኹ ነቲ ኣምላኽ ዝበለልካ ክትበጽሖ ኣብቲ ኣምላኽ ዝበለልካ ክትበጽሕ ምሕረታቱ እዩ ዘድልየካ ኣብ ምሕረታቱ ግን ተወከል ኣብ ምሕረታቱ ተወከሊ ኣብ ምሕረታትካ እዩ ዝውከል ሕጂ ንዓይ እንዳሰማዓኩምኒ ምስ ኣምላኽ ተዛረብ ኣብ ምሕረታትካ እዩ ዝውከል ዝገርመኩም ፈውሲ ቀልጢፉ ዝበቆል ፈውሲ ክብል ከለኹ ሂሊንግ ጥራሕ ዘይኮንኩ ድዛረብ ዘለኹ ሄልስ ሂሊንግ ፈውሲ እዩ ትፍወስ ጥዕና ግን ብጥዕና ክትነብር ጥዑይ ሰብ ፈውሲ ኣድልዮን እዩ ጥዑይ ሰብ ኣይፍወስን ኦልሬዲ ሰብነቱ ጥዑይ ስለ ዝኾነ መጽሓፍ ቅዱስ ድማ ኣብ ግዜ ጾም ጸሎት ዝወሃበካ ጥዕና እዩ ዝብለካ ጥዕና ብዛዕባ ጥዕናኻ ይበቆል ይብለካ ፕሬዝ ጋድ ፈውስኻ ይበቆል ፈውስኻ ተባሂሉ ቀልጢፉ ይበቆል ተባሂላ ዘላ ብትግርኛ ጥዕና እዩ ሄልዝ ዩር ሄልዝ ፕሬዝ ጋድ ስሙ ይባረኽ ምሕረታት ኣምላኽ ኣብ ምሕረታት ኣምላኽ ዝተወከለ ሰብ ዋላ እንተወደቐ ኣብ ምሕረታት ኣምላኽ ተወኪሉሎ ናይ ምትሳዕ ዕድል ኣለካ ተሲእካ ከም ብሓድሽ እንድሕር ኮይኑ ዋላ ከም ብሓድሽ ደይኮን ዋላ 1,000 ማይልስ 999 ምስክርካ ወዲካ ተመሊስካ ካሓደልካ ጀመር ከለኻ እተን 999 በፂሕካ 1,000 ማይልስ ክትከይድ ድማ ዝኽእለካ ጸጋ ኣምላኽ እዩ ጸጋ ኣምላኽ ኩሉ ግዜ ኣብ ህይወትና ብጸጋ ኢና ንነብር ብጸጋ ኢና ንመላለስ እቲ ጸጋ ኣምላኽ ግን ኣብቲ ምሕረት እዩ ዝውከል እቲ ጸጋ ኣምላኽ ነቲ ምሕረት ኣምላኽ ኣይ ዕምጥሮን ወይ ድማ ምሕረታቱ ይበዝሕ ምሕረታቱ ይበለጽ እቲ ምሕረታቱ ድማ ንዘለዓለም እዩ ዝነብር እንታይ ይብለካ ኣሎ ምሕረቱ ንዘለዓለም ይነብር እሞ ስለዚ ምሕረት ኣምላኽ ክሳዕ ዘለዓለም እዩ ጸጋ ኣምላኽ ኣብዚ ምድሪ ክሳዕ ዘለኻ እዩ ብደንብ ስማዕ ጸጋ ኣምላኽ ጸግኡ ጸጋ ክትነብር ብጸጋ ክትመላለስ ጸጋ ኣምላኽ ማለት ልክዕ ከም መኪናይ ክዕረየ ኢሎሲ ባዕለይ ማለት የቕረይታ ክበሎ ባዕለይ ክነግረኩም ኣብነት ከለኹ ድማ ጠቕመኩም ኢለ ስለ ዝሓስብ እየ ተን ድተማሃርኮን ኣብ ተግባር 4 ዓመት ተማሃርኮን ጠቒመናኒ ስለዚ
ناي موتور بنزين ولا ناي ستيرسو ولا ناي فرينو قال ملاك غايروس قليل نعم أملاك مسجن بعليه سلو زقبرو مالتي نو حمتات حجي أتي تصدق أملاك لك أكمت إن مكينة قد فتحة كتعسرة نناتو مسارح زد لك تصدق أملاك دم أبيت أملاك نبوزح نجار قومي لتقمك just like spare parts تمحرات أملاك جن نخول نجار بحنسب كتكيد زقبركا جن محرات أملاك حجي كل جزء عن محراتاتو توكلوا محراتاتك أبي هوتي مملشو يكالت اسكبالي بالسكي حجي بالو محراتاتك سي ممليسك أبي هوتي يكالت أب محراتاتك يزوكل حجون بالي أب محراتاتك يزوكل محراتاتك يزنبران زلو بلو محراتاتك يزنبران زلو سكي محراتاتك يدنبران زلو محراتاتك يزنبران زلو بمحراتاتك يزنبر زلو praise God بمحراتاتك يزنبرن زنك أساسن زو أساسن زلو محراتك دنك أب كفتلي أتو نمارسك كل جزء نفسي تبل الله نأخا هو ذا محرات كان عبرت مزمور الله محراتاتو بسم يسوس محراتاتو أبيوتكم مملشو يقلت بسم يسوس أبزا مدرزي أبت ملالسلو أبزا مدرزي أبت نبرلو أبزا مدرزي أبزل لخلو كيزي محراتات عملاق مملشو يبزحلكي محراتات مملشو يبزحلكم بسم يسوس أبت زسألمته دبره توديو روماي تسانكو كابدن دحار تسفاي باللين انت تقبرو مسبلكا بسم يسوس محراتات عملاق مسيانما كاب كله نجار بسم يسوس تناقفك كم تجزابير عملاقنا نعملاق أبراهام عملاق إسحاق عملاق يعقوب تباهي لزلو أبولي كيدان ومنا أبراهام أبونا محراتاتو نيسا أبونا محراتاتو نيعقوب أبونا محراتاتو نداويت أبونا محراتاتو نكلهم مع زحالفو مع الموسى إلياس أيزايا كلهم جاتهم زحالفو كلهم أبوتات بفلا أبوتات تباهي لهم بتصوع محراتاتو دقفوهم كم دبصحو بسم يسوس بصحي محراتاتو مسقاتاتو كوينو بسم يسوس عبت እግዚአብሔር ዝበለልካ ብጻሕ بسم يسوس كاب كولافي زبله عغاتي زبله خطاي زبله قداب زبله spirit of limitation بسم يسوس سغيركا تحالفلو محراتاتن صقاتات املاخن بسم يسوس لوم لبس لوم لبسي بسم يسوس كريستوس ناطراوي ازي ايكلوني روماي ازي ولا انت خغبرو ايكلني روماي زبلكيو نغرات كله بسم يسوس روماي زبلكيو نغرات كله لومي بمحراتات املاخ بسم يسوس سغرو بسم يسوس كريستوس ناطراوي بمحراتات املاخ سغريو كاب محراتات املاخ زوصاكم زبله كله منچو يدرا بسم يسوس كريستوس ناطراوي كاب محراتات املاخ زوص زبله بيسوس كريستوسم لومي منچو يدرا praise God بسم يسوس كريستوس ناطراوي كاب محراتات املاخ زوص منچو يدرا اتي ابزي اب قطري كلته دحرام بكم وا كم دام بكم تصلي بسم يسوس ابزي صلوت جوين قبروا حراي وشتكم ام محراتات املاخ توكلوا توكل ام محراتات املاخ توكل ناي صقا زمن يندالكا سيلكا ايتنو للاتا ገለገለ ሰባት ነቲ ጸጋ አምላኽ መሸቀጥ ገርኩም ኣለኹም ገለገለ ሰባት ብዙሕ ሰብ ኣብ ናይ ጸጋ ዘበን ኢና እንዳበለ እታ ንኣምላኽ ኣማልኽቲ ትብል ዘላ ብእንግሊሽ እንድሕር ኣንቢብኩማ ጋድ ኦፍ ጎድስ ወይ ድማ ጎድ ኦፍ ጎድስ ጋድ ኦፍ ጋድስ ሕጂ ጋድ ክበሃል ከሎ ሲንጉላር ኣምላኽ እዩ ጎድስ ክበሃል ነር ኮይኑ ከዓ ኣምላኻት ይኽበሃል ዘለዎ ኣማልኽቲ ዝብል ቃል ናይ ግዕዝ ቃል እዩ ትግርኛ ኣይኮነን ኣምሓርኛ እውን ኣይኮነን ኣማልኽቲ ዝብል ቃል ካሊእ ትርጉሙ ኣምላ ጎድስ እንድሕር ኢልና ማኒ እንድሕልና ማኒ مش اوكي እንጀራት የልና እንጀራታት ኢና ንብል ባነት የልና ባነታት ኢና ንብል
ኣሎ ልብት የልካ ልብታት ኣይትምንካ ኣልባብ ትብል ዕንጨይቲ እንዳሄልካ ኣዕጫው ትብል ንኣብነት ሰንበት የልካ ሰንበታት ትብል ኣምላኽ እንዳሄልካ ድማ ኣምላኻት ኢኻ ክትብል ዘለካ ኢየሱስ እንዳሄልካ ኢየሱሳት ኢኻ ትብል ማለት ፕሉራል ማለት ሲንጉላር ፕሉራል ስለዚ ኣብዚ ንኣምላኽ ኣማልኽቲ ኣመስግንዎ ትብል ዘላ ንኣምላኽ ኣምላኻት ሃራይ ኣባህላይ ምክንያቱ ኣብታ ቁጥሪ 3 አንብዋ ንጎይታ ጎይተት ጎይታ ጎይተት ኣምላኽ ኣምላኻት ንጉስ ነገስታት ራይሞ ንጉስ ኢልና ነገስታት ኢና ጎይታ እንዳሄልና ጎይተት ኢና ንብል ኣምላኽ ተልና ኣማልኽቲ ኮናን ክንብል ዘለና ሕሰቡ ኣምላኽ ተልና ኣምላኻት ስለዚ ናይቶም ኣምላኻት ናይቶም ብዙሓት ኣምላኻት ኣማልኽቲ እንድሕር ኮይኑ ድማ ንበይኑ ምስ ጣዖታት ዝተሓወሰ ድማ ኣይዶል ጣዖታት ድማ ኣለዉ ኣማልኽቲ ትብል ግን ተደናግር እያ ብዙሕ ግዜ ስለዚ እቲ ጎይታ ጎይቶች ንጉስ ነገስታት ኣምላኽ ኣምላኻት ወይ ከዓ ኣምላኽ ኣማልኽቲ ትልና ነቶም ኣማልኽቲ ግን ኣምላኾም ኣይኮነና ትግርኛ ኣብ ትግርኛ ግእዝን ብሓንሳብ ስለ ዝሓወሱ ወይ ብዝኾነ ግን ብሄብሪ ዋላ እንዳዕር ኣንቢብኩማ ድማ ኤሎሂም እዩ ዝብሎ ጋድ ኦፍ ዲ ጋድስ ኤሎሃይም ኤሎሃይም ብሄብሪው ከስማዓኩም ድሕ ዘለኹም ከስማዓኩም ይኽእል እየ ሕራይ ኣነ ኮ ክሰምዖ ይክእልን እየ ምክንያቱ መስምዐ የብለይን ሎ ማዓንቲ ግን እስኪ ከስማዓኩም ሕራይ ሰምዑ ትደልዩ ሕራይ ከስማዓኩም ይኽእል እየ ፀገም የለን ንሕሞኒ ኣብቲ ድሕሪ ከፊትለይ ሕራይ ድሕሪ ከፊትለይ እታ ሎርድ ትብል ዘላ የሆቫ ኣዝያ ኣብ ቁፅሪ 1 ዘላ ማለት እዩ የሆቫ አዶናይ ተዘይ ኮይኑ የሆቫ አዶናይ ኢልዋ ዶ ይኸውን ኦኬ እታ ቁጥሪ 2 ዘላ ኤሎሂም ኤሎሂም ምክንያቱ ኦ ጊቭ ታንክስ አንቱ ዘ ጋድ ኦፍ ጎድስ ሕጂ ደስማዓኩም ጎድ ትብል ብካፒታል ሌተር ጂ ተጀሚራ ዘላ ኤሎሂም ኦፍ ጎድስ ትብል ዘላ ድማ ንሳታ ጎድስ ትብል ከዓኒ ንሳ ንባዕላ ድማ ሶሪ ጎድስ ትብል ዘላ ኤሎሂም ክልቲአን ኤሎሂም ኣብቲ ሓንቲ ድማ ኤሎሂም ክልቲአን ኤሎሂም ክብርን ኣምላኹን ፕሬዝ ጋድ ስለዚ ኦ ጊቭ ታንክስ ቱ ዘ ሎርድ ኦፍ ሎርድስ ሎርድ ዝብል ሕጂ እታ ሎርድ ትብል ንበይና ኣዶን ማለት እዩ ሕራይ ሎርድስ ከዓ ኣዶን እቲ ካፒታል እዩ ካፒታል እዚ ፕሉራል ማለት እዩ ብስም የሱስ ጎይታ ጎይቶች ንጉስ ነገስታት ናይቶም ኣምላኻት ኣምላኽ ብስም የሱስ ክርስቶስ ናዝራዊ ኣብ ሂወትኩም ምሕረታቱ እንዳገለጸ ይግለጽ ብምሕረታቱ ድማ እንዳነበርኩም ንበሩ ብስም የሱስ ክርስቶስ ናዝራዊ ምሕረትካ የንብረና ጸጋኻ የንብረና ወኣምላኽ ብኩሉ ነገር ብጸጋን ብምሕረትን ተኸቢብናን ተመሊእናን ንነብር ስለ ዘለና ነመስግነካ ኣለና ብስም የሱስ ክርስቶስ ናዝራዊ ካብ ጸጋኻን ካብ ምሕረትካን ዘትርፍ ካብ ምሕረትካን ካብ ጸጋኻን ዝኾነ ዘጉድል ዘበለ ብስም የሱስ ክርስቶስ ናዝራዊ ምንጩ ይድረቕ ብኢየሱስ ክርስቶስም ወኣቦ ኣብ ኩሉ በቃ ዘሎ ወኣምላኽ መንፈስ ምዕጋት መንፈስ ምኹላፍ ኮላፊ ዝኾነ መንፈስ ዓጋቲ ዝኾነ መንፈስ ወኣምላኽ ብዝኾነ ይኹን መንገዲ ዝዓክስ ዘበለ ነገራት ኩሉ ብስም የሱስ ክርስቶስ ናዝራዊ ምንጩ ይድረቕ እብላ ኣለኹ ብስም የሱስ ምንጩ ይድረቕ ብስም የሱስ ምንጩ ይድረቕ ዓጋቲ ዘበለ ኣብ ኣገልግሎት ዝዓግት ኣብ ናብራ ዝዓግት ኣብ ሂወት ዝዓግት ወኣቦ ጨቢጠዮም ሕጂ ጨቢጠዮም ሕጅስ ሒዘዮ ሕጅስ በቃ ኮይኑለይ ሕጅስ ኣብ ኢደይ ኣትዩ
ሕጂ በፂሐ ቁርብተያ ተሪፋትኒ ያ ተሪፋትኒ ክብሉ ከለዉ ዋቦ መንፈስ ምዕጋት መንፈስ ምኹላፍ መፂ ካብ እዳዎም ዝምንጥል ሎሚ ብስም የሱስ ንምንጥሎ ኣለና ምንጩ ይድረቕ ምንጩ ይድረቕ ብስም የሱስ ምንጩ ይድረቕ ኩሉ ኣብ ሂወትካ ብዝኾነ ይኹን ሰባት ተጠቂሙ ኩነታት ተጠቂሙ ዘራጊ ዝኾነ ብቐዳም ሰሚዕኩሞ ኣኹም እንታይ ድበለ እቲ መንፈስ ናይ ምንታይ መንፈስ ኢኻ ምስ በለስ ብዙሕ እኳ ከምታት እኳ ኣይፈቱን እንዴ ከም ትፈልጡን ግን እቲ መንፈስ ግን ይዛረብ ነይሩ መንፈስ ብትን ኢሉ ግሪመን ሲሐቀ ሾ ብዙሕ ሲሐቀ ብትን ኢሉ ንሕና ኢና ንብትኖ ስራሕ ሰይጣን ብስም የሱስ ንስኺ በትን እዮ ንስኻ በትኖ ስራሕ ሰይጣን ንሕና ኢና ንብትኖ ብትን ኣብል ኣሎ ኩሉ ስራሕ ሰይጣን ስራሕ ኣጋንንቲ ስራሕ ዘሪጋ ብስም የሱስ ንዘርጎ ኣለና ናይ ዘሪጋ መንፈስ በታኒ ዝኾነ መንፈስ ዓጋቲ ኸታይ ገዳቢ ዝኾነ መንፈስ ብስም የሱስ ንብትኖ ኣለና ብኢየሱስ ክርስቶስም ዋቦ ሎሚ ብኢየሱስ ክርስቶስም ኣብ ኩሉ በቃ ኣብ ሚድያ ዘለው ኣሕዋተይ ዋቦ ኣብ ኩሉ ኣብ ዩቱብን ኣብ ፌስቡክን ዘለው ብስም የሱስ ክርስቶስ ናዝራዊ ህይወቶም ይባረኽ ነገሮም ኩሉ ብስም የሱስ ክርስቶስ ናዝራዊ ምስኻዕን ምክንዋነን ይኹን ብኢየሱስ ክርስቶስም ኣብ ነገራቶም ኩሉ ኢድካ ጣልቃ ትእትዎም ብስም የሱስ ናይ ምሕረት ኣምላኽ ምሕረታትካ ኣብ ህይወቶም መመልሽ የሳግሮም ዋቦ ነመስግነካ ኣለና ንዓና ድማ ብሰላም ኣጀሚርካ ጾምናን ጸሎትናን ብሰላም ድማ ስለ ዘፈጸምካና ክብሪ ንዓኻ ይኹን ብኩሉ ነገር ረዲእካና ክሳብ ኣብዚ ረዲእካና ዒብን ዕዘር ክብሪ ንዓኻ ይኹን ምስጋና ናምልኾን ስግደትን ዕቤትን ንዓኻ ይኹን ምሕረትካ ንዘለዓለም ከልካሊ ዘይብሉ ዓጋቲ ዘይብሉ ስለ ዝነብር ናመስግነካ ኣለና ኣብ መጽሓፍ ቅዱስና እቲ ጸጋ ኣምላኽ ኣብዚ ምድሪ ከለኻ ክስርሓሉ ዝተዋህበካ just like as a tool ከም መሳርሒ ቱልስ ወይ ድማ መሳርሒታት ከምዚ ኣብ ገዛኹም ናይ ክሽነ መሳርሒ ናይ ገለና ብዙሕ ነገር መሳርሒ ዘለኩም መሳርሒ ስለዚ ኣብዚ ምድሪ እዚ ተጠቀመሉ ምሕረታት ኣምላኽ ግን ካብዚ ምድሪ ጀሚርካ ወላ ንዝመፅእ ግዜ ምስ ጎይታ ክትነበር እሱ ምሕረት ኣምላኽ ፕሬዝ ጋድ እቲ ንፅበዮ ዘለና ኩሉ ተስፋታትና መንግስተ ሰማይ ምእታዊ ኣብ መንግስተ ሰማይ እግዚአብሔር ኣምላኽ ዓስቢ ክህበና ሽልማት ክሽልመና በቃ ወደይ ብዓወት መፅኡ ወዲ ጓለይ ብዓወት መፅሉ ክሳብ መጨረሻ ክንብረና ናይ 1000 ዓመት መንግስቲ ክመፅ ናይ ዘለዓለም ህይወት መፅ ዝኽእሉ ምሕረታት ኣምላኽ እዚ ኩሉ ዝግበረን ዝከናወነን ብምሕረት ኣምላኽ ጥራሕ ፕሬዝ ጋድ ብስም የሱስ ሕጂ እውን ምሕረታት ኣምላኽ ኣብ ህይወትኩም መመሊታት ትገለጽ ብስም የሱስ ብምሕረታት ኣምላኽ ተገለጹ ሕጂ ኩሉ ግዜ ጸጋ እንታይ ይገብረካ መስለኩም ጸጋ ኩሉ ግዜ ብዓወት ክትነብር እዩ ዝገብረካ ብዓወት ትነብር ብዓወት ትመላለስ ብዓወት ትወፅእ ብዓወት ተኣቱ ልዕሊ ኩሉ ግን ሓንቲ ነገር ክነግረኩም ሕራይ እዚኣ ትምህርቲ ክትኮነኩም እያ ከሪአኩም ካ ይደሊ እየ ኩሉ ግዜ ምሕረታት ኣምላኽ ካብ ኣምሰሉ ህይወት ቀልጢፉ ይደውፃካ ግን ኣብ ምሕረታት ኣምላኽ ተወከል ኣብ ምሕረታት ኣምላኽ ንሕደይ ትውከል ኮንካ ግን ምሕረታት ኣምላኽ ንሕዳ ኣብ ህይወትካ ኣፕላይ ዘይትገብር ንድሕር ኮንካ ወይ ድማ ኣብቲ ምሕረታት ኣምላኽ ዘይትውከል ተኮንካ እስኪ ከሪአኩም ብሓለፈ ግዜ ኣብ ቸርች ብኣካል ሒዘዮ ኸይደ እዚ ሕጂ ዘሪአኩም ንዓኹም ንሰባት ድማ ዓብ መምሃሪ ነይሩ ኣብ ኢደይ እንኮላይ ናይ ሳሙኤል ወደይ ቴሌፎን ስለ ዘላ ምሳ 3 ቴሌፎናት ሒዘ ኣለኹ ራእይዎን ኢኹም ግን ሕራይ ክትሪእዎን ክደልየኩም እየ ናባይ ራእዩ ናባይ ገጽኩም ራእይኹም ሕራይ ብሩኻት ሓንሳብ ናባይ ራእዩ ከመይ ገረ ክሕዘን እየ ግን ገርመካ 3 ቴሌፎን ከመይ ጌርካ ትሕዞ ራእይዎን ትሪእዎን ኣለኹም ራእይዎን ክትሪእዎን መጀመርያ ብዩቱብ ዘለኹም ራእይዎን 3 ራእይዎን ኦኬ ትሪእዎን ኣለኹም ምሽ ሪኢኹማን ትሪእዎን ኣለኹም 3 ሪኢኹማን ኣለኹም እሺ እዘን 3 ቴሌፎናት ሕጂ ሓንስ ደደለይ ከይትብሎኒ ሕጂ ካብዚአን 3 ሲ ካብዚአን 3 ትሪእዎን ዘለኹም ራእይዎን ኣምሰሉ ቴሌፎን ኣላ ሓንቲ ሕጂ ካብዚአን 3 ቴሌፎን ግን ኣይኮነት
معناته انتي سمعكم علىكم مثلكم تليفون سكرين ياس تليفون سكرين عند اعتبالا شو تا تليفون واقع يبلان بعد سمعكم على اوكي تنك عذيب حبتين عذيب برغتنا عم لاحظب تبارخي دبنكي بارك حجر عيوار كلتي خنا عذيبات كان مجمر عري اكني 3 عذيبات دابير باركن تبارك مار حجر عيوار زيار عيوار زيا حجي تبالا شاتو عواد بلا ساكن اوريدي تسرح لا اوريدي كن زيا حجي سامي الودي دارغا አይተቀመላኒ እዚኣ ራይዋ እዛ ቴሌፎን እዚኣን ራይዋን እዚኣ ፌክ እያ ሕጂ እዚ ፌክ ብለኩም ከለኹ ምስ ወደቐትኒ ወዲቓትኒ ዝተበላሸወት ቻርጅ መግበሪያ ዝተበላሸወ ቴሌፎን እዚኣ በዛ ክትሪኣ ከለኻ ቴሌፎን እያ ግን ኣብ ለንደን ምስ ከድኩ ነዚ ኣብ ስክሪን ኣውፅኦም ካልእ ምስ ገበሩላ ስክሪን እስክታ ስክሪን ክሪኣ ሃበነ ተበልኳስ ኣነ ነታ ስክሪን ተቐልጥዋ ጥራሕ ምተረኣኻስ ብምልታ ቴሌፎን ለካ ናይቲ ቴሌፎን ትሕዝቶ ኣብቲ ስክሪን እዩ ዘሎ ራይዎ ስለዚ እዚኣ ቴሌፎን መሲልካ እዚኣ እንዳራ ልዕልካ ሕጂ ኣኺልካ ማለት እዚ እዚኣ ቀፎ ጥራሕ ወላ ኣንቲ የብላ እዚኣ ቀፎ ጥራሕ ከምዚ ገይራ ሕጂ ሒዝያ ተዘኸይድ ኩሉ ሰብ እንታይ ምስ መሰለቶ ዋ እዛ ቴሌፎን ክትፅባቕ ብለካ ምክንያቱ ክትፈልየን ኣይትኽእልን ኢኻ እዚኣ ኣብ ማእከል ከምዚ እንታይ በዓል ስለ ዘለዋ እዚኣ ሕጂ ትሪኦ ኣለኹም ሰዓት ከማን ወሊዓ ሰዓት 22:50 ኮይኑ ኣሎ ሰሪሓ ማለት እዩ እዚኣ ኦኬ ሕጂ ትሪእዋን ኣለኹም there is no way ክትፈልጠሉ ትኽእል ሕጂ እቲ ናይ ምሕረት ኣምላኽ ዝበለፀ ነገር ናይ ሓቂ ክርስቲያን እዩ ዝገብረካ ምሕረት ኣምላኽ ፀጋ ኣምላኽን ምሕረት ኣምላኽን ፈላሊኻ ክትፈልጦሞ ክትሪኦሞ ሳላ ፀጉኡ እነብር ኣለኹ ሳላ ምሕረቱ እነብር ኣለኹ ክትብል ይገብረካ እቲ ፀጋ ኣምላኽ መሸፈኒ ክፍኣት ዘይኮነ ምሕረታት ኣምላኽ ምሕረት በዝሒ ኣምላኽ ኢኻ ትነብር ዘለኻ ኣነ ሓደ ግዜ ብዛዕባ ምሕረት ኣምላኽ ክሓስብ ከለኹ እቲ ምሕረታቱ ምሕረት ኣምላኽ እንተዘይህሉ ነይሩ ምስ ወደካ ደተሳእካ ከማን ኣይትረክብን ኢኻ هراي دحر كفرنا ويا كل نجار هراي ريكارد جبرا سلا دلخو كسدلكم إيه على يوتيوبن على فيسبوكن كله صدق حجم بار محرتات أملاخ يو ذا ساجر زلوا نسبات ذا ساجرم ذا ساجرنا محرتاتي بسم يسوس حجون بمحرتات أملاخ زي أن تعرفونهم زلوا أيوة بسم يسوس بعوض سجروان بسم يسوس بعوض سجر بعوض سجري بعوض سجره بسم يسوس سهلتشان 26 كي تودعوا كله محرتات أملاخ ناب عرفتي محرتات أملاخ ناب تريد تحفل كان عرفت زبن بسم يسوس يؤتوكا بسم يسوس أتوي بسم يسوس محرتات أملاخ بخاصان كتنبر تخايشكم كتنبر بيسوس كروتوسم تجزابير زباللكم أبيوتكم زبن عرفتي زبن restitution زبن replenish ndagana ناي مملأ زبن كله متعرراي زبن معرراي زبن محداس زبن مملاس زبن داقم هنسا بسم يسوس يخون لكم بسم يسوس كروسوس نازراوي كله أبيوتكم زي كونكم ونخط نبروه زي بوتها بقى عمان كتكون زي قبرك هذا بلا بسم يسوس بمحرتات أملاخ لومي تملس أم محرته توكل اسكم سايبولو هيا وزخون كأملاخي حجوبا لومون أب محرتاتك إيه زوكل لومن صباحا دحر صباحا أب محرتاتك وكل الله محرتاتك وكل محرتاتك وكل الله أب محرتاتك توكلها ملالس الله آمين ويتا سمكا يبارخ سلازنا برنا قد يكبرنا عقاقون تتصومنا نصالوتنا أجميركا كساباب زي رديكانا
نإبرة عسرة مبلع عسرة جزء صمن صلوتن جرنا دما واملاخ كمتي نهزبي محرو إلى تصلي محرت جيرلكم يزبالكاني كومو دما أذكركم جابر أملاخ محرت جيرلنا ناولكم زي نقرأكم محرت جيرلنا جابر أملاخ محرت جيرلنا ذكركم نقلت شن عسران كلتم تايلكم أنا خواجع لكم ما هدأ بليب لكم على بيت لكم بدحريو ما تقسانوت بحال دربان ما تجميرا كي نقسم كي تجمالو praise God قويتا أنا خواجع لكم وجا كاد واجع لك أملاخ وما حسبه أملاخ أعمال أختي ذكر ماكم تيا مكينة بتمجرشة تمالي توتالي زي توديا እግዚአብሔር ግን በቃ በሰላም አብታ ዘደለ ቦታ አብዝሕን ባጭሩ ፕሬዝ ጋድ እቲ ዘይቱ ተወዲ ቋይ ዘይቱ ተወዲ መጨረሻ ተወዲ በቃ ተወዲ አብታ መርከብ መሳተውስ ጥብጥብጥብ ክብል ምስ ጀመረ አነ ሾው ነጊረ ማለቶም አውዘሎ ያ መኪና በታቲ ዘይቱ ወጻሎ በታቲ ገለ ነገር ግበሎ እንኳን በጊዜው ነገር ካናይሎም ሰውል ግን የበላን በቃ ተወዲ ፍርቅ ሊትሮ ሆማና ይወጻል محرات أملاخ جن ينبري ينبري محرات أملاخ ينبري محرات أملاخ ينبري محرات أملاخ يدبرك ذلوا محرات أملاخ ينبرك على حجون عم محرات أملاخ توكل حرا كل كذا أبزعت خاطو كم زخون كخون كم زخون كخون أبو عم محرات كايزو كلبك زخون كا أي تجبرون عندهم جن كنا قرأكم كنا حلاف الناس اللي زلنا أنا قرأكم أي تتصرفوا بتصرفي زخبر أملاخ يبلنا أي تتهالى له بمتهل لخ زخبر أملاخ يلا أي تتصالى بمنفذ صلي أي تملالس دار بمنفذ صلي إن داتا ملالس كا لهدا كومن دحرت ملالس على هون كا درايفينج فورس أو يشتغل درايف تقبر كاس كم زي ماكينة وي ديزل وي كا بنزين تقبر لامو وي ببنزين وي كا بديزل تغيد ساعتكم دما نعمل حساباتهم سخنا عمل حسابه سخنا عمل حسابه سخنا عمل حسابه تي أملاخ عمالختي نبلو أملاخات نقص نجستات قويتا قويتوش نبلوس نصوص نعناس أملاخنا نعنا يا أملاخنا نتم عمنتي أملاخنا نعنا يا قويتانا ما صعب كل سكا ما بزعتو كذا نجستات كبال كله حجي እቶም ኣብ ምድሪ ነጊሶም ዘሎ እዩ ዝናና ራእይ ዮሃንስ ንዓኻ ንጉስ እዩ ዝብለካ ሕጂ ንጉስ ነገሳት እዩ ኣምላኽ ኣብ ማእከል ኣማልኽቲ እንድሕር ዳኣይ ዝነብር ኮይኑ እቶም ኣማልኽቲ ተባሂሎም ዘለው ድማ መፅሓፍ ቅዱስ ኣማልኽቲ ንጣዖታት እዩ ኣማልኽቲ ትብሎም ነታ መፅሓፍ ቅዱስ ግን ኣምላኻት ብዝብል እንድሕር ተተኪኣ ግን ፅቡቅ ይኸውን ኣምላኽ ድማ ኣብ ጉባኤ ቅዱሳን እዩ ዝርከብ عم معك الرخصات ما نافس أملاخ تراخي بيه فلتنا عم تعب كل شيء لا نقص نجسات أملاخ أمالختي قويتا قويتوتشو كبرنا أملاخو عم معك الحزبو عم معك المقدسو عم معك الدنقانو عم معك البيتو يزركب أملاخ أب قدسان كايا حدر مش قدسان كا منبريو قدسانيو أب قدسان يزنبر أب مهليتهم ينبر أب مسجانهم ينبر برايز قام سلاسي زي تكم دربا أب أفكم ما يوتس عند هذا بعد زي تكم دربا أب أفكم ما يوتس تدي كوينو سيتام نتي زلق نتي بخالق كجبرو ده حسبه ما عرف ندين إيش تيتون تاني سقط جبرة نجر ريو بقطعة أبتناتو مسمر كأتوقع تراعي درالي أبتناتو مسمر كأتوقع درالي ما عرف ندين ناس ما عرف ندين يعبه تزقات ما كارما ما عرف ندين ناس ما عرف ندين كل سعره تقلقنا لك كل سعره تقلق لك كل سعره لك بفتنا قد تسعري بالكام آمين مخناتو أملاخ أمالختي ندحرينا أملاخ أملاخات ندحرينا نقص نقصات ندحرينا نقصات نقص ندحرينا نعي أملاخي نعخ أملاخي نعخ أملاخي نعي أملاخي نهدا خوينو
ኣባይ ካብቲ ኣብ ዓለም ዘሎ ሳባይ ዘሎ ካብቲ ኣብ ዓለም ዘሎ ሳባኺ ዘሎ ይበልፅ ማለት እዩ ስለዚ ነቲ ቅዱስኩም ኣብ መንጎ ኣኽላባት ኣይትደርብይዎ ነቲ ቅዱስኩም ኣኽቢርኩም ሓዝዎ እቲ ጎይታ ዘኽበረኩም ድማ ሓዝዎ ብስም የሱስ ኣብ ሂወት ዘበንኩም ድማ ሓደ ሰብ ዝፀልመቶ እንድሕር ኣሎ ሎሚ ብስም የሱስ ኣብ ሂወትካ ብርሃን ይብራ ብስም የሱስ ክርስቶስ ናዝራዊ ብስም የሱስ ክርስቶስ ናዝራዊ ብኩሉ ነገር ምውፃእ ብስም የሱስ ክርስቶስ ናዝራዊ ምውፃእ ናብ በረኽቲ ምውፃእ ብስም የሱስ ይኹነሉ ዘበንኩም ይባረኽ ዘበንኩም ይለምልም ብምሕረታትካ እየ ዝነብር ዘለኹ ምሕረታትካ እዩ ዘንብረኒ ዘለዎ ጋድስ መሲ የንብረና ኣሎ ኢልኩም ኣብ ምሕረታት ኣምላኽ እንዳተወከልኩም ነቲ ምሕረታት ኣምላኽ እንዳሰማዕርኩም ንበሩ ዘበንኩም ይባረኽ ንብዙሕ ንበረኸት ኢኹም ተባረኹ ሕጂ መዝሙር ክገብር ኣይክእልን እየ ጎይታ ባረኩም ተባረኹ ናይ ሎም መዓልቲ ፀሊአ ኣመስጊነ እየ ንጎይታ ኣመስጊነ እንኳዕ ሓጎሰና እንኳዕ ሓጎሰኩም እንኳዕ ሓጎሰኪ ናይ ፆም ፀሎትን መዛዘሚ ፆምን ፀሎትን ክንገብር ከለና ሸው ኣመስጊና እንደ ሕጂ ድማ ናይ ምስጋና ኣብ ድመፁ ዘሎ ሰሙን ከም ፈቃድ ጎይታ ክንረኸብ ኢና ሽዑ እቲኣ ሓንቲ ሃብቲ እኳ ኦረዲ ቡክ ገይራትና ኣላ ኣገራሚ ዝኾነ ኣደናቂ ዝኾነ ምስክርነት ክትሰምዑ ኢኹም ናይ ባሕኪ ንገለገሊኦም ሰባት እግዚኣብሔር ኣምላኽ ከመይ ምሕረት ከም ዝገብረሎም ንመጀመርያ ግዜ እታ ኣደ ምሳና ኣብ ዓብዪ ፖዚሽን ናይ መንግስቲ ዓብዪ ነገራት እግዚኣብሔር ኣምላኽ ዝገበረላ ሰብያ ክሰምዑ ኣኹም መቸም ካብ ኣንደበታ ንኣነ በቃ ተገሪመ እየ ከምኡ እውን ሓደ ሰብ እውን ፅሒፉለይ ነይሩ ሓሙሽተ ሽዱሽተ ዝኾኑ ፅሒፍኩምለ ኢኹም ንዓይ ገሊኹም ብቮይስ መሴጅ ገርኩም ሰዲድኩምለ ኣለኹም እንድሕር ደኣ ምስክርነት ኣለኩም ዋላ ብቮይስ መሴጅ ገርኩም ናብ ዋትስኣፕን ናብ መሰንጀርን ስለድዎ ግን ፍሬንድስ እንድሕር ደይ ኮይና ናተይ መሰንጀር ኣይሰርሕን እዩ ወይ ከዓ ኣብቲ ናይ ፆሙን ፀሎትን መርሖ ሰማያት ብኡ ጌርኩም መሴጅ እንድሕር ሰዲድኩምለ ይመፃኒ እየ ዘበንኩም ይለምልም ንብዙሕ ንበረኸት ኢኹም ተባረኹ ቻው ንኩሉ ብሓንሳብ ዳዓፅዎ እግዚኣብሔር ባረኩም ተባረኹ ኣብ ዩቱብን ኣብ ፌስቡክን ሕጂ ክሰደልኩም እየ ዝነበረና ፕሮግራም ተባረኹ ቻው ሰናይ ምሸት ኣምላኽ ባረኩም ሕጂ ብናይ ጀርመን ሰዓት ኣቆጣጥራ ልካ ሰዓት 11 ኣሎ ይኣኽለና እዩ ጎይታ ባረኩም ተባረኹ ቻው ካብ መጀመርያ ዘነበርኩም ከዓ ካብ መጀመርያ ስምዕዎ ኣብ ዩቱብ ትሰምዕዎ ላይክ እንዳገበርኩም ኩሉ ግዜ ስምዕዎ ኣብ ፌስቡክ ዘለኹም ድማ ኣብ ትናታትና ኩሉ ሸር በልዎ እንደገና ድማ ካብ መጀመርያ ስምዕዎ እግዚኣብሔር ባረኩም ቻው ብሩኻት ብለሹ